2 ደቂቕን 66 ካልኢትን ተሪፍዎ ከሎ እዩ ወዲኡ። ስለዚ ቁሩብ እያ ተሪፋቶ ነይራ ማለት እዩ። ሎማዓንቲ መበል 19 መድረኽ ቱር ዲ ፍራንስ ክካየድ ውዒሉ ኣሎ። ኣዝዩ ከቢድ ዓቐበት ከም ዘለዎ ትማሊ እውን ነጊረኩም ነይረ። 144.6 ኪሎ ሜትር ዝሸፈነ እዩ። እንተኾነ ግን ኣዝዩ ከቢድ ዓቐበት ኣለዎ ማለት እዩ። እዛ ስቴጅ እዚኣ ከዓኒ እቶም ሰብ ብጫ ማልያ ከምኡውን ናይ ዓቐብ ከም ዝዕወቱላ ርጉፅ እዩ ነይሩ ማለት እዩ። ስለዚ ከምቲ ዝገመትናዮ ከዓኒ ፖጋቻ እዩ ተዓዊቱላ ዘሎ። ኣብዛ ዓመት እዚኣ ፖጋቻ ኣይተኻእለን። መሊሱ ፍልልዩ ኣግፊሑ ኣሎ ወይ ከዓ ርግፀኛ ኮይኑ ኣሎ ብጫ ማልያ ከም ዝውዳእ ማለት እዩ። ስለዚ ናይ ሎማዓንቲ ተዓዋታይ ፖጋቻ ኮይኑ ኣሎ። መበል ራብዓይ ግዜ እዩ ተዓዋታይ ዝኸውን ዘሎ ማለት እዩ። ፖጋቻ ኣይተኻእለን ማለት እዩ። ካልእ ኣብ ናይ 20 ነጥቢ ንቢንያም ኣገደሲ ዝነበራ ናይ 20 ነጥቢ ዘውህባ ወይ ከዓ ኣብ ናይ ግሪን ጀርዚ ውድድር ኣብ መንጎ ቢንያምን ፊሊፕሰንን ዘሎ ማለት እዩ። ሎማዓንቲ ኣዝያ ኣገዳሲት እያ ነይራ። ሎማዓንቲ ቢንያም ዜሮ ክወስድ ከምኡውን ፊሊፕሰን ነጥቢ ክወስድ ናይ ፊሊፕሰን ጋንታ ፕላን እዩ ነይሩ ማለት እዩ። እንተኾነ ግን ኣብ መጀመርያ ኪሎ ሜተራት 22 ተፃወትቲ ሃዲሞም ስለ ዝነበሩ ንሶም እዮም ወሲዶሞን ተን ነጥቢ ማለት እዩ። ካብ 1 ክሳብ 15 እዩ ሽልማት። ስለዚ ንሶም እዮም ወሲዶሞን ተን 20 ነጥቢ። ስለዚ ከም ትሪእዎ ዘለኹም ተን 20 ነጥቢ ዝወሰዱ 10 ተፃወትቲ እዚኦም መስሉ ማለት እዩ። ካብ 1 ክሳብ 6 ዝወሰዱ ማለት እዩ። ስለዚ እዚኦም ብምሉኦም ከዓኒ ኣብ ናይ ግሪን ጀርዚ ተወዳደርቲ ኣይኮኑን ማለት እዩ። ስለዚ ቢንያም ዝኾነ ይኹን ነጥቢ ኣይከሰረን፣ ከምኡውን ፊሊፕሰን ኣይወሰኸን። ስለዚ እታ ኣገዳሲት ዝነበረት ንፊሊፕሰን ፀወታ እዛ ናይ ሎማዓንቲ እያ ነይራ። ከምቲ ኮመንታተር ኣብ መንጎ ዝብሎ ዝነበሩ እውን ከም ዝተወደአ ግሪን ጀርዚ ቢንያም ከም ዝወሰዳ 100% ርግፀኛ ኮይኑ እዩ ዝብል ነይሩ። ስለዚ ርግፀኛ ኮይኑ ማለት ድሕሪኡ ዝተረፈ ከበድቲ ዓቐብ ቢንያም ግዜኡ ሓልዩ እዩ ክውድእ ነይርዎ ማለት እዩ። ግዜኻ ክሳብ 43 ደቂቕ እዩ ማለት እዩ። ካብ ቀዳማይ ፖጋቻ ይወፅእ። ስለዚ ካብ ፖጋቻ 43 ደቂቕ ድሒርካ ክትውዳእ ኣለካ ማለት እዩ። ውሽጢ 43 ደቂቕ ክትውዳእ ኣለካ። ድሕሪኡ እንድሕር ኮይኑ ካብ ቱር ዲ ፍራንስ ዝግለፍ ኢኻ ማለት እዩ። ስለዚ ኣብ ውሽጢ 43 ደቂቕ ግዜኡ ሓልዩ ክውድእ ነይርዎ። ስለዚ ብ40 ደቂቕን 34 ካልኢትን ድሒሩ ከዓኒ ውድድሩ ዛዚሙ። እቶም ብምልኦም ከባቢ 60 ኮኑ ግሩፕ ዝነበርዋ ዓባይ ግሩፕ እዩ ነይሩ ቢንያም። ስለዚ ብምልኦም ኣብ ውሽጢ 40 ደቂቕን 34 ካልኢትን ውድድሮም ዛዚሞም ኣለዉ ማለት እዩ። ስለዚ ናይ ሎማዓንቲ እታ ከባድ ከም ዝኾነት በዚ ተረዳእካ እያ። ምክንያቱ 43 ደቂቕ፣ 40 ደቂቕ በልዎ፣ 40 ደቂቕን 34 ካልኢትን። ስለዚ ብ40 ደቂቕ ድሒሮም ክውድኡ ከለዉ ኣዝያ ከባድ ከም ዝነበረት እዛ ዓቐብ እዚኣ ተረዳእካ እያ ማለት እዩ። ከምኡውን ናይ ፖጋቻ ቅልጣፈ እውን ይውስኖ እዩ ማለት እዩ። ሎማዓንቲ ፖጋቻ እዩ ተዓዊቱ ዘሎ። መበል ራብዓይ ግዜኡ ተዓዋታይ ኮይኑ ኣሎ ማለት እዩ። ኣብ ናይ ብጫ ማልያ ንሱ እዩ ዝመርሕ ዘሎ። ኣብ መንጎ ቬንጌጋርድ ዝነበረ ፍልልዮም ናብ 5 ደቂቕን 3 ካልኢትን እዩ ኣግፊሕዎ ዘሎ ማለት እዩ። ስለዚ ፖጋቻ ብጫ ማልያ ከም ዝወስዳ ርጉፅ ኮይኑ ኣሎ ማለት እዩ። ምክንያቱ ኦረዲ እታ ክልተ እየን ዝተርፍኦም፣ ኦረዲ ፅባሕ ኣላቶም፣ ድሕሪ ፅባሕ ከዓኒ ናይ ግዜ ስለ ዘላቶም ኣብዘን ክልተ ክንዲ ዝኣክል ግዜ ከንፅፍ ኣይክእልን እዩ ቬንጌጋርድ ማለት እዩ። ስለዚ ፖጋቻ ዕዉት ከም ዝኾነ ኣረጋጊፁ ኣሎ። ኣብ ናይ ነጥቢ ናይ ሓፈሻ ማለት እዩ፣ ኣብ ናይ ነጥቢ ቢንያም ግርማይ ብዘይ ዝኾነ ይኹን ነጥቢ ኣይወሰኸን ሎማዓንቲ 387፣ ከምኡውን ፊሊፕሰን 354 ኮይኖም ይመርሑ ኣለዉ ማለት እዩ። ቢንያም እውን ርጉፅ ኮይኑ ኣሎ ማለት እዩ። ምክንያቱ ፅባሕ ተሪፋ ዘላ 20 ነጥቢ ተውህብ ዓቐብ ኣለዋ። ስለዚ በዓል ፖጋቻ ከምኡውን እቶም ናይ ዓቐብ እዮም ክዕወቱላ። ስለዚ ኣብዚ ፊሊፕሰን ከምፅኦ ዝኽእል ነጥቢ ዋላ ሓደ የለን ማለት እዩ። ስለዚ እንተምፅኡ እውን እታ 20 ነጥቢ መንጎ ዘላ እንተወሲድዋ እውን ኦረዲ ብ13 ነጥቢ ፍልልይ ስለ ዘለዎም ዕዉት ክኸውን እዩ ቢንያም ማለት እዩ። ድሕሪ ፅባሕ እትካየድ ከዓኒ ክሮኖሜተር ስለ ዝኾነት ዝወሃብ ነጥቢ የለን ማለት እዩ። ስለዚ ቢንያም 100% ርጉፅ ኮይኑ ኣሎ ቀጠልያ ማልያ ንዓዱ ከም ዝወስዳ ማለት እዩ። ካልእ ኣብ ናይ ኣንበሳ ዓቐብ ከዓኒ ካራፓዝ ካብ ኤኤፍ ኤዱኬሽን ሎማዓንቲ ኣንበሳ ዓቐብ እዩ ተባሂሉ ዘሎ፣ እቲ 20 ነጥቢ እሱ እዩ ወሲድዎ ማለት እዩ። ስለዚ ካራፓዝ ብናይ ሎማዓንቲ ድምር ውፅኢት ከዓኒ 101 ብምዃን ፖጋቻ 87 ኣለዎ፣ ፖጋቻ ይመርሖ ኣሎ ማለት እዩ። ኣብ ኣንበሳ ዓቐብ ለውጢ ተገይሩ ኣሎ ሎማዓንቲ ማለት እዩ። ስለዚ ናይ ሎማዓንቲ ውፅኢት ከምዚ ይመስል። ኣብ ናይ ፅባሕ መድረኽ 20 ስቴጅ 20 ምስ ንኸይድ ከዓኒ ከም ትሪእዎ ዘለኹም ኣዝዩ ከቢድ ዓቐበት ዘለዋ እያ። ኣርባዕተ ዓቐበት ደይብካ ትውዳእ መድረኽ እያ። ስለዚ እዚኣ ከዓኒ ነቶም ኣንበሳ ዓቐብ ከምኡውን ኣብ ብጫ ማልያ ዝወዳደሩ ዘለዉ እትውዳእ ፀወታ እያ ማለት እዩ። ስለዚ ኣብዚ ቢኒ ብዙሕ ዘገድሶ የለን። ዋላ እውን እዛ ናይ 20 ነጥቢ ኣብ ዓቐብ ትርከብ እያ። ስለዚ ኣብዚኣ 20 ነጥቢ ይውሰድ ኣይውሰድ እውን ዋላ ሓደ ሽግር የብሉን ማለት እዩ። ፊሊፕሰን እውን እንተወሲድዎ ብ13 ነጥቢ ኦልሬዲ ክመርሖ ስለ ዝኽእል፣ ስለዚ ኣብዚኣ ዝኾነ ይኹን ለውጢ ክመፅእ ከም ዘይክእል በዚ ርጉፅ ኮይኑ ኣሎ ማለት እዩ። 21 መድረኽ ክሮኖሜተር ስለ ዝኾነ፣ ከምኡውን ሓፂር እዩ፣ 33.7 ኪሎ ሜተር እዩ ናይ ክሮኖሜተር። ስለዚ እዚኣ እታ ዝኸበደት ፀወታ ትተርፎ ማለት እዩ። ኣብዚኣ ከዓኒ ብሰላም ግዜኡ ሓልዩ፣ ከምዛ ናይ ሎማ 2 ደቂቕን 66 ካልኢትን ተሪፍዎ ከሎ እዩ ወዲኡ። ስለዚ ቁሩብ እያ ተሪፋቶ ነይራ ማለት እዩ። ቢንያም ጥራይ ኣይኮነን፣ ከባቢ 60 ዝኾኑ ተፃወቲ እዮም ተሪፎም ነይሮም። ስለዚ ፅባሕ ከዓኒ ብሰላም ክውድእ፣ ከምኡውን ግዜኡ ሓልዩ ክውድእ ንመነ ማለት እዩ። ስዝጋስ ናይ ሎማዓንቲ መደብ ዝመስል ነይሩ። ክሳብ ፅባሕ ንራኸብ። ሰላም።